በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ልዕሊ አንበሳን ተመንን ክትከይድ ሽደን አንበሳን ገበልን ክትረግጽ ኢኻ። መዝሙረ ዳዊት 91 ቁጽሪ 13 ገሊ አቡነ አረጋዊ መሳልሎ ሰማይ ጻድቁ አቡነ አረጋዊ ካብቶም ተሰዓቱ ቅዱሳን ሓደ ኮይኑ ካብ እንጦንስን መቃርስን ጳኩሞስን ናይ ምንኩስና ወይ ድማ ናይ መንፈሳዊ ሓረግ ራብዓይ ወለደ እዮም። አቦኦም ካብ ሮማውያን ነገስታት ወገን ኮይኑ ስሙ ይስሐቅ ይበሃል። አዲኦም ከዓ ኢድና ትበሃል። ይስሐቅና ኢድና ንእግዚአብሔር ዘኽብሩ ፍርሃት እግዚአብሔር ዝነበሮም ኣዝዮም ኣብ ቅድሚ ሰብን ኣብ ቅድሚ እግዚአብሔርን ብትሕትናን ብቅድስናን ዝመላለሱ ዝነበሩ ሰባት እዮም። ንወዶም ማለት ንጻድቁ አቡነ አረጋዊ ከዓ ናይ መጀመርያ ጥበብ ፈሪሃ እግዚአብሔር እዩ ብምባል ሕጊ ኦሪትን ትምህርተ ነቢያትን ቅዱሳን መጽሓፍትን ኣምሂሮም ኣዕበይዎም። ብኸምዚ ከዓ ገና ኣብ ግዜ ህፃንነቶም ኩሉ መጽሓፍቲ ብሉይን ሓድሽን ተምሃሩ። ካብ ግዜ ናብ ግዜ ብሓይሊ መንፈስ ቅዱስ እናበርትዑ ከዱ። ብዘይ ምቁራጽ ከዓ ኩሉ ግዜ ንጉሆ ቤተ ክርስቲያን እናኸዱ ይጽልዩ ነበሩ። አቡነ አረጋዊ ወዲ 14 ምስኮኑ ስድሮኦም ንሓንቲ ወለዳ ካብ ነገስታት ወገን ዝኾነት ጓል ኣሕፀይዎም። ጻድቁ አቡነ አረጋዊ ግና ካብ ህፃንነቶም ጀሚሮም ብመንፈስ ቅዱስ ተቃንዮም ዝዓበዩ ስለ ዝኾኑ ፈጺሞም ኣበዩ። ድሕሪ ብዙሕ ግዜ ጻድቁ አቡነ አረጋዊ ከዓ ዘሚካኤል ካብሮም ናብ ጽርኢ ወይ ድማ ግሪክ ሃገር ዓብዪ መንፈሳዊ ማሕበር ዝመስረቱ ኣቦ መነኮስ ዝኾኑ ኣባ ጳኩሚስ ዝነበሩላ ዳውናስ ናብ እትበሃል ገዳም መፁ። ካብቶም ገዳማውያን ሓደ ረኺቦም ወደይ ካበይ መጺኻ? እንሆ ንስኻ ህፃን ከም ዝኾንካ ተመልኪተ ኣለኹ በልዎም። ጻድቁ አቡነ አረጋዊ ከዓ ኣነ ዝመጻኹሉ ካብሮም እዩ፣ ካብ ኣባ ጳኩሚስ ዝደልዮ ነገር ኣሎኒ በሎም። ኣባ ጳኩሚስ ምስ ረኣይዎም ካብ መንበሮም ተንሲኦም ብፍጹም ፍቕሪ ሓቒፎም ሰዓምዎም። ናይ እግዚአብሔር ጸጋ ከዓ ኣብ ልዕሊኦም ሓደረ። ቀጺሎም ኣባ ጳኩሚስ ብዛዕባ ምንታይ ናበይ መጺኻ ክብሉ ሓተትዎም። ከማኻ ከማ ቦታተይ መነኮስ ክኸውን መጺአ ኣለኹ ክብሉ ከዓ ጻድቅ አቡነ አረጋዊ መለሱሎም። ዝወደይ ንስኻ ወዲ ንጉስ ከም ምዃንካ መጠን ናይ መንግስቲ ወራሲ ኢኻ እሞ መንኩስካ ምንባር ኣይከኣለካን ክብሉ ኣባ ጳኩሚስ ተዛረብዎም። ጻድቅ አቡነ አረጋዊ ግና ካብ ክብረ ዓለም ክብረ ኣምላኽ ይበልጽ ታብ ተድላ ዓለም ምስ እግዚአብሔር ምንባር ይሓይሽ ብዝብል መንፈሳዊ ተበግሶ ስለ ዝነበሮም ኣቦይ ናይ ምድሪ መንግስቲ ሓላፍን ጠፋይን እዩ፣ እንተኾነ ዘይጠፍእን ዘይተሓልፍን ዘላለማዊት መንግስቲ ክወርስ ደልየ ኣለኹ ክብሉ እውን ነቲ ኣባ ጳኩሚስ ዘቕረበሎም ሓሳብ ምኽርን ብትሕትና ሓሳባቶም ተረድእዎም ፈተኑ። ቀጺሎም ኣባ ጳኩሚስ ናይ ምንኩስና ስራሕ ቀሊል ኣይምሰልካ፣ ናባይ ዝመጹ ብዙሓት ትዕግስቲ ተሳኢንዎም ዝተሰናኸሉ ኣለዉ እናበሉ ምንኩስና ቀሊል ከም ዘይኮነ ከረድእዎም ፈተኑ። ሕጂ እውን ኣቦና ሓሳባቶምን ድልየቶምን ብምሉእ እምነት ብምንኩስና ህይወት ተሓጺርካ ምንባር ምዃኑ ብዘለዎም ዓቕሚ ከረድእዎም ፈተኑ። ብድሕሪ እዚ ንስኻ በዓልኻ ንበዓልኻ ፈትን በልዎም። ብኸምዚ ከዓ ኣምስቶም ኣብቲ ገዳም ዝነበሩ መነኮሳት ብሕብረት ንብዙሕ ግዜ ብፈተና ተቐመጡ። ከምቲ ኣቐዲምና ዝረኣናዮ ኣባ ዘሚካኤል ከዓ ጻድቁ አቡነ አረጋዊ ናብ ኣቦና ጳኩሚስ መምጽኦም ምክንያት ዝነበረ ክንዝንጉዖ የብልናን። በዚ እዮም ከዓ ኣባ ጳኩሚስ እስከ ዝወደይ ቁሩብ ግዜ ተፈተን፣ መጽሓፍ ንእግዚአብሔር ከተገልግል ተደሊኻ ኣቐዲምካ ነብስኻ ምርምር፣ ሰውነትካ ንሕማም ንሽግር ኣዳሉ ይብል እዩ። ከምኡ ከዓ
ወርቂ ብሓዊ ከይተፈተነ ወርቂ ምዃኑ ስለ ዘይፍለጥ ሰብውን ሓቅነቱን ድልውነቱን ዝልካዕ ዝተቐረበሉ ፈተና ብትዕግስቲ ምዝሓልፍ እዩ ክብሉ መሊሶም ስለ ህይወት ምንኩስና ገለጽሎም። ጻዲቁ አቡነ አረጋዊ ድማ ቅዱሳን ዝፈጽምዎ ተጋድሎኦም ዘለዎ መንፈሳዊ ትግሃትን ተመልኪቶም ንምንኩስና ዘብቅዖም ስርዓት ትምህርቲ ኩሉ ብምፍጻም ልቦና ገንዚቦም ተመሃሩ፣ ፈለጡ፣ ተረድኡ። አባ ጳኩሚስ አቡነ አረጋዊ ዘለዎም ናይ ሃይማኖት ጽንዓት ዝነበሮም ጠባይን ስለ ዝነበሮም ቅንዕናን ኣዝዮም ፈተውዎም። ልብሲ ምንኩስና አልቢሶም ከዓ ናይ አቦታትና ናይ አባ መቃረስ አስኬማ ወይ ድማ ቆቢዕ ዝባረኸ እግዚአብሔር ናትካ አክሊል ምንኩስና ይባረኽ ኢሎም ከዓ ባረኽዎም። ጻዲቁ አቡነ አረጋዊ ከዓ ዘሚካኤል ካብ ዝውለዱ ክሳብ ምንኩስና ዝቐርቡ ዝነበረ ዕድሜም 24 ዓመት እዩ። ብድሕሪ እዚ ብዓብዪ ትግሃት ብጸሎትን ብጾምን ተጸሚዶም ብሰላምን ብምርግጋእን ተቐመጡ። ዝንኦም ሰናይ ተጋድሎኦምን ክሳብ ኣቦኦም ኣብሮም በጽሐ። ገና ብህፃንነቶም ከለዉ ምንኩስና መቐባሎም ዝሰምዑ ናይሮም ቅዱሳን ናብኣታቶም መጺኦም ኣብ ቅድሚ አቡነ ጳኩሚስ ቀሪቦም ከዓ ምንኩስና ተቐበሉ። ከምዚ ኢሎም ክነብሩ ከለዉ ኣዲኦም ንግስቲ ኢድና ካብ ሃገራ ናብቲ አቡነ አረጋዊ ተቐሚጡሉ ዝነበረ ገዳም መጸት። እንሆ ድሕሪ ዕረፍቲ አቡነ ጳኩሚስ ከም ኣቦ ኮይኖም ዝመርሕዎም ዝነበሩ አቡነ ቴድሮስ ነበሩ። ነዚ ምምጻእ ናይ ኣዲኦም ምስ ሰምዖ ከዓ ኪድ ቀጥፍካ ረኺብካያ ምጻእ በልዎም። ጻዲቁ አቡነ አረጋዊ ግና ፈጺሞም ኣበዩ። ኣብ መወዳእታ ከዓ ወደይ ብሓጢአተይ ትጸየፈኒ እንሆ ኣብ ማህፀነይ 9 ወርሒ ኣብ ዝባነይ 3 ዓመት ኣጥብየ ዘዕበኹኻ ወላዲትካ እየ እሞ በጃኻ እናበለት እናነበዐት መልእኽቲ ሰደደት። እቲ ኩሉ ዝኾነ ኩሉ ነገሮም ኣምሪሮም ለሚኖም ንጻዲቁ አቡነ አረጋዊ ናብ ኣዲኦም ሰደድዎም። እንሆ ከዓ እንታይ ደሊኽ መጺኺ ክብሉ ነዲኦም ሓተትዋ። ኣዲኦም ከዓ ከማኻ ክምንኩስ መጽየ ዝወደይ ክትብል መለሰት። በዚ ዝኾነ ኩሉ እናተሓጎሱ ናብ አቡነ ቴድሮስ ከይዱ እቲ ዝኾነ ኩሉ ከዓ ነገሮም። ብድሕሪ እዚ ናይ ደቂ ኣንስትዮ ገዳም ናብ ዝነበሮ ቦታ ወሰድዋ። ኣብቲ ናይ ደቂ ኣንስትዮ ገዳም ኣዲኦም ንአቡነ ቴድሮስ እውን ብምንኩስና ተገልግል ነበረት። ካብኡ ርሑቕ ከከዳ ከዓ ሓፍቶም ናይ ሓደ ናይ ደቂ ኣንስትዮ ገዳም ኣመሓዳሪት ነበረት እሞ እንሆ ኣብ ልዕሊአን ዝተሸመ ጴጥሮስ ዝበሃል ዓብዪ መንፈሳዊ ኣቦ ነበረ። ኣዲኦም ንአቡነ አረጋዊ ከዓ ብኡ ብዛዕባ ህይወት ምንኩስና ተመሃረት። ብድሕሪ እዚ ምንኩስና ተቐቢላ ምስኣተን ትነብር ነበረት። ጻዲቁ አቡነ አረጋዊ ጉዕዞኦም ምስቶም ካብሮም ዝመፁ ቅዱሳን ናብ ምድሪ ኣጋኣዚት ከዓ ትግራይ እዮም ኣቢሎም። ብሓደ ምንባር ስለ ዘይመረፁ ከዓ ኩሎም ንእግዚአብሔር እናለመኑ ገዳም መስሪቶም ዝቕመጥሉ ስፍራ ይደልዩ ነበሩ። ካብ መንጎ እዞም ተሰኣቱ ቅዱሳን ሓደ ጻዲቁ አቡነ አረጋዊ እዮም። ጻዲቁ አቡነ አረጋዊ ቀደም ስሞም ዘሚካኤል እዩ። እንተኾነ ግን ብዝነበሮም መንፈሳዊ ጸጋ ናይ ጾምን ጸሎትን ስግደትን ካሊእ መንፈሳዊ ዕዮታትን ብዕድመ ናይ ስጋ ንእሽተይ ከንሶም እንተኾነ ግን ዓበይቲ ነገራት ክሰርሑ ምስተዓዘቡ ሽዑ እዮም እቶም ብጾቶም ቅዱሳን ናይሮም አረጋዊ ኢሎም ዝሸምዎ። ጻዲቁ አቡነ አረጋዊ ንእግዚአብሔር ዝሰመሩሉ ስፍራ ብስሞም ዝጽውዕሉ ደብሪ ንምድላይ ነዊሕ ተጓዓዙ። እዚ ከዓ ሓንቲ ኣዝያ ንእሽተይ ቁራስ እንጀራ ኣብ ኢዶም ነበረቶም እሞ ኣብ ዝኸድዋ ስፍራ ጸሎት ገይሮም ይቆርስዋ ነበሩ። እንሆ ከዓ እግዚአብሔር ነዛ ቁራስ እዚኣ ኣበርኪቱ ኣብ ዝሃበኒ ቦታ ኣብኣ ክኸውን ንኣምላኸይ ከዓ ክልሙኖ እየ ዝብል ሓሳብ ሒዞም ተጓዓዙ። ኣብ ብዙሕ ቦታታት ጎቦታት በጽሑ እንተኾነ ከምቲ ዝበልዎ ኣይኮነሎምን። ኣብ መወዳእታ ናብዚ ሕጂ ብስሞም ተደኺና ዘሎ
قدام قدم مديابهم أب إجري إتي جوبو أب حنتي حرق كوينم صلاة جبرو إنه اتحيل نايم حرت ملاك ليك ملاك قدس ميكائيل نبص أديكو أو نارجاوي مسا أمو أنتنا إجزاء هراجل جالي زخوان كأرجاوي إنه كم مدراوي منجست سماياوي منجست زمرس كدس يبركا عوي خبر تدليل كالله حج كعا إجزاء نابز جوبو إزي زوز أكا كسب زل خلكا قرب تسبة إلوو كده إذا نجرزي مس سمعو صادق أو نارجاوي لبهم تحوق منفسم كعا حزنة أنا نفيرة كيديب كم نسر من جب أيتعدلكن كم قدسان هواره بدمنا تسعين كيديب كعا بقعتي بالليل النبلو أمريرم ألقصو مكنياتو أبتسب زي عطوان زي ديبون إمبا كديبو كتر زخوانا دليتن بهاجن ينيروام بعلمولو إن سفحن تعجست زخوانا إجزابير جنا برتعايمون تزاورناتمون نمرمر قلطفو أيديبومن بدحر إزي كم عدن كم أبون زز أنا نعوز نبرة ملاكو قدس ميكائيل تموليسون كالاي جزي مسا نا إجزابير فتاو زخوان كأرقاوي أجاك هاي تفرح إنه سلطان توهايبوكا الله حجك حدا عوي قبلك مساكا أيو أو تسعين كدما نبتا زبان نايتا إنبا كدي بيخا إلوو خدا اتقبل دما ساعات 3 ناينوغو مسا بتي قبل تسعينهم كا قعزهم نبتنوح إنبا جمرو انتقوانا اتي فتاني زخوانا سيطان بلسان سوغيرو نابزي إنبا تديب زلخا انتاي كتبالعيخا أبو زبلع خوانا الستة يلن قطر صحي ليتو قرئيو إلو تزاربو صادق أبونا أبنا أرقاوي جنا استعزز كاي جبر إجزابير صانا نجاريلن كولو ملا سلام بزي ساعات زي صادق أبنا أرقاوي منتان كيف الرهن تقبل قبل عليهم حرقا كيوردن ملاكو قدس ميكائيل سيفو مليحو أو قنم كوينو يحلوهم نبرا أما وداتا أبزي زبان نايتي قدام بصحو 3 جزي سجيدم هالليليا لأب هالليليا لولد هالليليا لمنفس قدس إلهم سجدوا بزي كعا دبر هالليليا تبهايلو تسوع صنيحة كعا دبر دامو تبهالت انجرا أبركيتم زوال على سفرة أسر أجرم قيمة صليلا زنبارو كله سفرة كسب حجي مس ملكتو الله اتي قدام مديبي سلا زيبولو دك مزامرتم بزسارحو وجمد مديبي حجي اون اجزابير زفاقادو لم سبات باتي جمد يجيبو صادق أونا أرقاوي أب قرم اجزابير بزح ترفات تأمرات تأمرتاتن زقبارو قدس أبو ايوم نبزحات بصالتهم زرادو أب بزحات سبات حديرم زنبار أغانن تقسيسم زوصو بقدلمن بترفاتمن نمدر أغازيت زقواسيو قدس أبويم دحر غزي زينا صدقم سميعم كاب 6 زي وحدو دق مزامور تغبرو 9 عامت مس غبرو غويتا فرق ليتي تغليصو دخام كاري ايو الله صلتك اون سميعيه ايه مدراوي منغستكا غديفكا سلا زغلغلكاني حلفتن ورقتن زيبلو سماياوي منغستي كورسكا ايه بولو ذكرخا زغبره بصلتك استأمنه كله أب قدمي إجزابير كبر كهوبة أيه إلو قال كدان أتولو نزت أمي بسمكا زبلعة سمو زستي بيت كريستيان سرحة زينا قدلخا زصحافة زنببة زسمعة كساب 15 تولدي كمحرالكا أيه إلو قال كدان أتولو نايديخا مقابر كم ناي موسى مقابر كخونيو نسخا دما موت أي كتموتن إخا إلو قال كدان أتولو ناي صادقو أبنا أرقاوي صلاتهم بركاتهم مسكولاتنا حزب كريستيان يكون وسبحات لإجزابير لود وولادة دنجل ولا مسكول كبر آمين أبون أرقاوي صادق باحتهوي أبون أرقاوي صادق باحتهوي كم سهب تواليدو قبرو سما يهوي
ከም ሰብ ተወሊዱ ግብሩ ሰማያዊ ስብሐት ለእግዚአብሔር።